سلام تخطاتلتنا نايت channel كما يتخونوا تبوك تكونوا ناي ودرو تمنيتنان بحقنانيو لومون كم وترو أقداسن وانا ونتحسو تاتحزنا لكم متينا لنا كساب موداتا مسانا تصنحو لايك بمقبار كجمر دماء تاوعيت نقبر قزي خي وسدنا بتقدامي كفال كنجمر let's go. As war with Iran enters its fifth week, the US is now being accused by Tehran of plotting an invasion. It comes after these images of US Marines sent to the region were released by the Pentagon. Iran is warning the regime will rain fire on American troops if they attack. Around 3,500 US Marines and soldiers have now arrived in the Persian Gulf awaiting final orders. Meanwhile, the US and Israel have continued airstrikes on Iran, including in Tehran, where the offices of a Qatari news channel were hit. But Iran has again hit back, targeting Bahrain, Kuwait, and the United Arab Emirates. And in Israel, a fire broke out at an industrial site to the كم تري وزلهم التكوينات ملكعاتنا غيري ناس في حقيقة كم زلوا حمشاي سومنو عتير لاب زلوا تكوينات أبزو وانزي هذا نجر نتصورنا خوني متسألو أمريكا ببزحي وتهدرات تسل زلا ناي مريت كوينات ويون ناي أجار كوينات مجمارو زي تعرف يمثل على يبلو زد ما تفعل عليه حبري تايزو وهابزلو مغنياتو همشاي سومنا بزح زلو تكوينات دونالد ترامب زرعيو نجر يلن مالتيو بنفاريدي ولا بميسايل دبديبو كم توزخ اللوط كم زيله تردي ولو لذي كل تمرجاي زلو either he has to تسعير ايلو مرجعناتو تسعير ايلو سراويتو حيزو كوص قنتا تسعير سعرنا هنا بقى ابتقدامي مع السلة سعرنا حساب حجك نزناقع هنا صريحنا ابو بقى حجي اغلنا ايلو كوص مبزحت سبد ما نزيخ قبر يزلو من زلو ويون زدليو زلو ولا تعداقاتات نزيخ قبر يزليو زلو بتاخليت مرج ادما قال فليز بلا عوت نخركب يلو نابايتا قرب مالتي نابايتا تقريب دما مبزحتهم كم زبلو زلو ناي طفات نطفاتيو كما تصاب زبوتا زيم زبلو زلو معناتو تي امريكا خغبرو زغلو يري وصلو زلو بمعدو نتي سراويت اب ايران تقريب كايدما انتاي كغاطو مخمزخل معناتو اب سعوديا زلو بيزناتكا اب اسرائيل زلو مكلخال نتي ميسايلاتنا ايران كلاخلو انت ذكيلو سراويت اكيبكا اب مريتنا ايران سلو زغرب كالوم مكلاخل انت خاخد قبرلهم تب سراويت I don't know just انت بخميهم تحسبوا زلو ايفلتني يغن قماري دمسل زلو غن داي ترفك ايمسل ولا تبيزناتو دارغا بتتغاغا مدزارب لا ነገር ተሎ እዚያ ጉዳይ ናይ ሰራዊት ያብዙን ስምዑዋ. Meanwhile, the Pentagon is reportedly preparing for weeks of ground operations in Iran as 3,500 American troops arrive in the Middle East. Trey Hanks is live in Tel Aviv with the latest. Trey, good morning. Yeah, hey guys, good morning. After 4 weeks of war in the Middle East, the conflict grinds on. Reports indicate the United States is preparing for possible weeks of ground operations inside of Iran that would include thousands of U.S. service members. Over the weekend, the USS Tripoli, manned with 3,500 troops, including 2,500 Marines, arrived in the CENTCOM area of operation. If an operation is ordered to seize Iranian oil facilities or enriched uranium, it's expected that both special forces and conventional forces would be used. This does come as the United States and Israel launched a series of strikes against Iranian كم تريوم زلهم دارجا أمنتاي ترداديوم على سراويت ناتهم كاتو خمس خولون تقول دايدما وتهدرات ناتهم متى ما بتكوينات كساتفو مخانوم يمزن أجرزلو بحتر زبالة 3,500 وتهدرات كاتو وساخي أب جابان زنبري مثلا نزدما نابتبو تهتمتيلو سلزي بتن دم أمريكا كوا بحسرت الشيء وتهدرات حيزهم متيهم كله كل يوم جتي وتهدرات دما بتفعل عليه من قد يوم زولهم زلو قال يوم نورمال وتهدرين حالتات conventional forces بروميوم كالو دما special forces بحالو دما نتنا نيكولر بوتا بفولو يسرح يتجيرو نتنا نيكولراوي عقبنا إيران كابتو تقبيرو لزولو سرح يتجيرو ماتيوم حيزو مخوص ومالتيو نتي enriched جيراتو زلا يورانيوم نوعو وسيدوم بحيل متيوم كوزدو اون كم حساب كم زلو يزنقر زلو اوكي ولا كودات راه غتبلهم
تكونتات كساك كندي كخبت كم زغل زد ما حدا كابتي نبلو زلنايو نريو زلنايو سوغا دونالد ترامب كاب معلتنا معلتي مور ديسبريت بلو ويون ناي عقل صبتا كايدا يزخيد زلو مغنياتو ብዙሓት ኪላታት ናይ ኣሜሪካ ብዙሓት ኪላታት ናይ ኣሜሪካ ነቲ ኩናት ናይ ኢራቅ ዝመርሑ ዝነበሩ ነቲ ኩናት ናይ ኣፍጋኒስታን ዝረኣዩ ንኩሉ ናይ ቪየትናም ዝረኣዩ እንታይ እዮም ዝብሉ ዘሎ ይፃወት እዩ ዘሎ ሰብዚ ዋላ ናይ ብልቢ ይላገፅ ክህሉ ኣለዎ እምበር ከምዚ ዘረባ ደሎ እዮም ዝብሉ ዘሎ ከመይ ገይሩ ምስ ሓደ ኣዝዩ ዓበ ሃገር ሓያል ሃገር እሞ ብማዕደ ኸማን ኖርማል ንሕና በቲ ናይ ሚሳይላትን ገለን ዶሚኔት ናይ ምግባር ዓቕሚ ኣለና ኣብኡ ኸማን ከነዳኽሞ ዘይከኣልና ዘለና ወይ እውን ክስዕሮ ዘይከኣልናስ ሰራዊትካ ቀሪብካ ንሓደ ብርቱዕ ሰራዊት ዘለዎ ሃገር እሞ ካብ ሚሳይላት ድሮ ኣብ ርሑቕ ከለና እውን ዝወዳደርና ዘሎ ከመይ ጌርና ናብ ጥቁ ክንቀርብ ዝብል ዘሎ እንታይ ተሓስብ ዘሎ ሰብኣዮም ዝብሉ ዘለዎ ግን መቸም ገለስ ክንርኢ ንኽእል ንኸውን ኢና እቲ ኩነታት ግን ከምዛ ትሪእዋ ዘለኹም ተዳልዮም ከም ዘለዎ እዮም ዝነግሩ ዘለዎ ባይ ዘ ወይ እቲ ኣመና ደገፍ የብሉን ጥራይ ደይኮነ ዶናልድ ትራምፕ ዋላ ነቲ ንሱ ዝብሎ ዘሎ ይኣምንዎ የለዉ ንኣብነት ኣብቲ ድሓን እቲ ህዝብስ እንታይ ናይ ህዝቢ ነገር ስመን ከይሰምዖ ክትብል ትኽእል ኢኻ እቶም ኣብ ጥቁ ዘሎ ፖለቲከኛታት ወይ ካቶም ብግምታል ዴሞክራትስ ዘለው ብፍላይ ኣብቲ ናይ ኢንቴሊጀንስ ኮሚቲ ዘለው ሲ ብዛዕባ እቲ ናይ ዶናልድ ትራምፕ ኣካይዳ ፈፂሙ ክርድኦም ከም ዘይከኣሉ ዘሎ እዮም ዝነግሩ Not really negotiating with Iran. Is that because you haven't been briefed as a member of Congress on the diplomacy, or do you think he's flat out lying? Oh, I think he's flat out lying. Last Sunday when he was told, and by the way, we're in exactly the same position today, oil prices now $112 a barrel and, futures in the stock market down 2%. Last Sunday he realized, oh my God, I've got a financial cataclysm on Monday. So he just made it up that they're in negotiations with the Iranians. Look, underneath that statement, the Iranians have now realized that they have the reins. They are controlling the Strait of Hormuz. Gasoline prices are up more than $1 a gallon. And so the Iranians realize, holy smokes, we've got a lot of leverage here. ከምዛ ትሪእዋ ዘለኹም እያ እታ ጉዳይ ክሳዕ ክንደይ ኣገራሚ ኮይኑ ከም ዘሎ እንታይ እዮም ዝብሉ ዘሎ ኣብዚ ዶናልድ ትራምፕ ቅድሚ ሓደ ሰሙን ኣቢሉ ዝገበሮ ከምዛ ሓደ ሰሙን ቅድሚ እዚኣ ናይ 48 ሰዓት መጠንቀቕታ ሂቡ ነይሩ ክድብድብ ምዃኑ ዝነግር ማለት እዩ 48 ሰዓታት ዎርኒንግ ሂቡ ድሕሪኡ ሰንበት ምሸት ማለት እዩ እቲ ጉዳይ ተዕዳጋታት ክሳዕ ክንደይ እቲ ፕሪማርኬት ዝበሃል ምንቅስቃሳት ምስ ረኣየ ሰንቢዱ ምስ ኢራን ንዘራረብ ኣለና ኢሉ ነቲ ዕዳጋታት ከረጋግኦ ፈቲኑ ነቲ ነዳዲ እውን ልዕሊ 100 ገለን ከይዱ ዝነበረ ናብ ትሕቲ 100 ዝተወሰነ ግዜ ክገብሮ ክኢሉ እዚ ዘረባ እዚ ናይ ብሓቂ ዘራረብ ኣይነበረን ማለት ድዩ ዘለተኖ ይሕሱ ነይሩ ካብ ጭንቀት ዝተበገሰ ዕዳጋታት ኮላፕስ ክገብር ከም ዝኽእል ምስ ረኣየ ነቲ ዕዳጋታት ንምርግጋእ ቦግ ኣቢሉ ምዝኾነ ተዘራረበ የብሉን ምዝኾነ ሲሪየስ ዝኾነ ኮንቨርሴሽን ዝገብሩ ኣይነበሮን ሓሲዩ ነቲ ዕዳጋታት ከረጋግእ ፈቲኑ እዚ ድማ እንታይ ይብሉ ኣሎ ንኢራን እቲ ዝበለፀ መልእኽቲ የመሓላልፍሎም ኢሎም ምክንያቱ ዶናልድ ትራምፕ ሶፍት ስፖት ናት ወይዋ ድኹም ጎኒ ናብቲ ኣበይ ምዃኑ ፅቡቅ ገይሩ ኣብርሂሎም ይፈልጡ እንተነይሮም ኢልዎም ኣፀቢቑ ኣብርሂሎም እዚ ማለት እንታይ ማለት እዩ ኩላታ ገይሮማ ዘሎ መሸንቆ ከዓ ክበርትዑ ኣለዎም ክጥመሙ ድማ ኣለዎ ዶናልድ ትራምፕ ክፅመም ከም ዘይክእል ነጊርዎም ኣሎ ፍርህ ከም ዘለዎን ንዑ ዘፍርሆ ዘሎ ዋላ እኳ እቲ ሚሳይላት ናይ ኢራን ይሃርቦ እንተሎ ካብኡ ንላዕሊ ዘፍርሆ ዘሎ እቲ ቁጠባዊ ኮላፕስ ናይ ቁጠባ ዕንወት ከም ዘፍርሆ ዘሎ ስለ ዘርኣዮም ኢራን እንታይ እዮም ክገብሩ ኢሉ ክነኽስዮም ኣባቕ ኣለዉ ስቕ ትሚሎም ክርእይዎ እዮም ስለዚ ከምዛ ዝርእይዋ ዘሎ ዝወረደ ይውረድ ሓደጋ ዝኾነ ይኹን እቲ ኩነታት ክፅመሙ ንሳቶም ክምክቱ ድማ ስቂላ ከም ስቂሎም ይርእዩ ኣለውን this is what is happening right now ትማሊ ዘጋጠም ኣብ እስራኤል ረእይዎ እዚ ኣብ ሓደ በርሼባ ዝበሃል ናይ ኬሚካል ቦታ ናይ ኬሚካል ፋክተሪ ይብልዎ ናይ ኬሚካላት ዝፃረየሉ ናይ ኢንዳስትሪ ዞን ብዝገበርዎ መጥቃዕቲ ዘጋጠመ ዕንወት እዩ እዚ ኣብ ውሽጢ እስራኤል ኢና ንብለኩም ዘለና ኣብዚ ኬሚካላት ሓደገኛ ኬሚካል ኣለዎ ሰብ ካብዚ እዚ ኬሚካላት እዚ ዓብ ፅልዋብ ጥዕና ክፈጥር ስለ ዝኽእል ራዕዲ ናይ ሰባት እውን ፈጢሩ ከም ዝነበረ እዩ ዝንገር ዘሎ እዚ ካብ መዓልቲ ናብ መዓልቲ ንእስራኤል ሓመድ ድፋጭ እዮም ዘስትይዋ ዘሎ ዋላ ኢራን እውን ስቂሎም ኣይኮኑን ዝህረሙ ዘለዉ እንታይ ማለት ኢኻ ብተደጋጋሚ ኣብዚ ቻነል ከም ተዛረብናዮ ኢራን 17 ግዜ ዲ ዋላ 20 ግዜ እንታይ ምኾነ ኣነ ልዕሊኡ እውን ክኸውን ይኽእል ይዓብቲ መሬታ ህዝባ ካብ እስራኤል ኣዝዩ ዓብ ሃገር ኢራን ስለዚ ማዕረቲ እስራኤል ትድብድቦ ዘላ እስራኤል ኣሜሪካ ዝድብድቦ ዘሎ ከይትድብድብ ትኽእል እያ ኢራን ግን ክንድቲ እስራኤል ትድብድቦ ዘለዋ ምድብዳብ ኣየድልያን እዩ ንእስራኤል ከተዕንዋ እስራኤል ኣዝዩ ንእሽተይ ተጨቃጭቁ ዝነብረሉ ህዝቢ እዩ
ከምኡ ድማ ብዙሕ ኢንዱስትሪ ዘለዎ እዩ ስለዚ ኣብ ነፍሲ ወከፍ ዝሃረምዎ ማክሲማም ክሳራ እዮም ዘውርዱ ዘለዉ ብቐሊሉ ናብቲ ክልል ኣየር ሚሳይል ናይ ኢራን ብዝኾነ ይኹን መንገዲ ናብ እስራኤል ተኣትዩ ኣብ ዕንወት እዩ ዘውርድ ተጨቃጭቁ ዘሎ ኩነታት ስለ ዘሎ ስለዚ እዚ ንሪኦ ዘለና ኩነታት እንታይ ዘርእየካ ዘሎ ቀፃሊ ሚሳይላት ናቶም እናኣተወ ናይ ሕዝብላ እውን ከምኡ እናኣተወ ኣብቲ ቦታ ኣብ ኢራን ኣብ እስራኤል ዓብ ሽግር ይፈጥር ከም ዘሎ እዚ ድማ እቲ ህዝቢ ኣንጻር ነተንያሁ ብተደጋጋሚ ንክልዓል ስጉምቲ ንክወስድ ይደፍኦ ኣሎ እዚ ንሪኦ ዘለና ሓደ ይወድቕ ኣሎ ዓቕሚ የብሉን ተዳኺሙ ትብሎ ከምዚ ዓይነት ኩነታት ክመፁ ኣይፅበየን ኢኻ በት again the reality on the ground ኣብ ባይታ ዘሎ ኩነታት ግን ብተደጋጋሚ ኢራን ይዕወቱ ከም ዘለው ዝነግር እቲ ዝገብርዎ ዘሎ ኣብ ባይታ ዕላማታቱ ይሃርም ከም ዘሎን ውፅኢት የምፅእ ከም ዘሎን እዩ ዝንገር ዘሎ ነዚ እዛ ሪፖርት እዚኣ ብብዙሓት እውን ሪፖርት ክትከውን ዋላ ርአየ ኣለኹ ምክንያቱ right now ሓደ ካብቲ ዓብ ብድሆ ዘሎ ትክክለኛ ሓበሬታ ንክትረክብ ኣነ ግን ነቲ ቨሪፋይ ክገብሮ ኣብቲ ቦታ ስለዘየ ኣለኹ እንታይ ዝገብር ኩሉ ግዜ ክልተ ሰለስተ ሶርስስ ክደልለኒ These thick plumes of smoke caused panic in southern Israel. An Iranian missile hit a chemical factory in the Niyat Hovav industrial zone near Beersheva, sparking fears of a leak of hazardous material. As firefighters battled the raging fire, residents were told to seal their windows and shelter indoors. The main highway to Beersheva was closed. The Niyat Hovav industrial zone has 19 chemical and pharmaceutical factories. It's also home to Israel's main hazardous waste disposal facility. Iran's Revolutionary Guard has said it will retaliate to Israel's strikes of Iranian factories and strategic assets by targeting Israeli locations of equivalent value. A threat that may explain why Beersheva, Dimona, and the Negev at large have been the focus of many Iranian strikes, hours after the chemical plant. እዚ ስለምታ ኢራን ከምዚ ትገብራላ እንድሕሪልኩም ድማ ብትክክል ኢድ ናይቲ እስራኤል ዝበሃል መንግስቲ እዩ መንግስቲ እስራኤል ብተደጋጋሚ ኣገደስቲ ዕላማታት እናበለ ትሕቲ ቅርፂ ናይ ኢራን እዩ ዘብርስ ዘሎ ስለዚ እስራኤል ኢራን ዝኾነ ይኹን ዕላማ ናይ እስራኤል ተሃሪማ ኢራን ማለት እዩ ይግባእ እዩ ምክንያቱ ዕፅፍታት ናቱ እስራኤል ትሃርም ስለ ዘላብኒ እዩ ስለዚ እስራኤል ባዕሎም ክሃርሙ ከለዉ ዓለም ስቕ ክትብል ንሶም ክህረሙ ከለዉ ግን ቃንዛ ናቶም ዩናይትድ ኔሽን ዓለምን ብዛዕቡ ክዛረብ እዮም ዝደልዩ ፍሉይ ዝበለ ዳብል ስታንዳርድ ፍሉይ ዝበለ ኣካይዳን ኣተሓሳስባን ዘሎ መርሕነት ኣብ እስራኤል ዘሎ ብዝኾነ ከም ትሪእዎ ዘለኹም ኢራን መመሊሳ ኣብዚ ናይ ኬሚካል ኢንዱስትሪ ወይ እውን ከምኡ እዚ ናይ ፋርማሲውቲካል ሴክተር ናቶም ክትሃርም ከላ ድማ ነቲ ቦታ ጥራይ ኣይኮነን ትዕልዎ ዘላ ናይ ኬሚካል ፖሉሽን ብካላ ናይ ኣየርን ብካላ ናይ ካልእን ክትፈጥር ከም ትኽእልን ድሮ ኣብዚ ሕጂ ተኻይዱ ዘሎ ሰባት ፍኒስትሮም ክዓፁ ከም ዘለዎም እቲ መንግስቲ እስራኤል ኣዚዙ ከም ዘሎ እዩ ዝንገር ዘሎ እዚ ኸ እንታይ ዘርእየካ ተደጋጋሚ ምንባር ኣብ እስራኤል ከቢድ ክኸውን ከም ዝኽእል እዮም ክገብርዎ ዝፍትኑ ዘለዉ ሳቶም ከምቲ ንሳቶም ንኢራን ሂወት ክህሉ ከም ዘይክእል ወይ እውን ሃገር ኣዝያ ክትዳኸም ከም ትኽእል ክገብርዋ ዝደልዩ ዘለዉ ኢራን ድማ እንተኽኢሎም እቲ እስራኤል ዝበሃል እውን ናይ ምንባር ቦታ ክህልዎ ከም ዘይብሉ ወይ እውን ንምንባር ምቹእ ክኸውን ከም ዘይብሉ ክገብርዎ እዮም ዝፍትኑ ዘለዉ ክልቲኦም ወገናት ድማ ኢዶም ክቡ ይደልዩን እዮም ዘለዉ ክልቲኦም ብዝበርቲ ሓይሊ እዮም ዝቃለሱ ዘለዉ ኣሚን ኢራን ታሪክ ትሰርሕ ኣላ ክንብል ከለና ናይ ብሓቂ ምግናን ዘድልዮ ኣይኮነን ኣሜሪካን እስራኤልን ክልተ መን ከማና እናበሉ ነዚ ዓለም በዚ ፀማ ዘሎ ተዛርዮም ካልኦት ድማ ማይ እናቐበሉ ገለ እናቐበሉ ኩሉ ዝካሎም ንኣብነት ኤውሮጳውያን ይሕግዙ ኣለዉ ንብል ሓሶት እዩ ብብዙሕ መንገዲ ይሕግዙ ኣለዉ ጥራይ ዝርከቡ ነፈርቶምን ገለመለ ሒዞም ዘይመፁ እምበር ብብዙሕ መንገዲ ይሕግዙ ኣለዉ እዮም ኤርፖርታቶም ከፊቶም ኣለዉ ቤዛት ናቶም ይህቡ ኣለዉ so many they are doing right now ስለዚ ምስ ኣሜሪካን እስራኤልን ጥራይ ኮኑ ትዋጋ ዘላ ኢራን ሃገራት ዓረብ ብኩሉ መንገዲ ይሕግዙ ኣለዉ ስለዚ ኣሜሪካን እስራኤልን ጥራዮም ዝበሃሉ ንሽእ እምበር ዳርጋ ምስ ሙሉእ ዓለም እያ ትዋጋእ ዘላ ኢራን ምስ ሙሉእ ዓለም ክትብል ትኽእል ኢኻ ኦኬ ኣፍሪካውያን ይዋግኡ ኣለዉ ኣፍሪካውያን እንታይ ቁም ነገር ከለዎም ኣብ ውግእ ኣብዚ ውግእ ኣፍሪካውያን ባይ ደ ወይ እንድዒ ሰሚዕኩሞ ዶ ይሰማዕኩሞን እምበር ሓደ ናይ ኡጋንዳ ፕሬዚደንት ከማን ናይ ኡጋንዳ ወዱ ንፕሬዚደንት ሓለቓ ስታፍ ናይቲ ሰራዊት ኣብቲ ኩናት ክነአቱ ኢና ኢሉ መናውራ ይገብር ኣሎ መላገፂ ናይ ኢንተርነት ኮይኑ ኣሎ ብዝኾነ እዚ እቲ ብኣየር ዝግበር ዘሎ ንሓትሕዶም ዘለዎ እዩ ስለዚ
ኣብቲ ኩናት አንተ በፀናሕና ከመለስ ኔክስት ስቴፕ እንታይ ክኸውን ይኽእል እዩ ንዝብል ኣብዚ ኢራን እንታይ ይብልዎም ኣለዉ ስሙ The Speaker of Iran's parliament has warned the US that Iran's military is waiting for a ground attack and ready to rain fire upon any troops that try to enter Iranian territory. He claims Donald Trump is planning a ground operation in secret. His comments come as fresh reports in the Washington Post suggest the Pentagon is preparing for weeks of ground operations in Iran. The Pentagon hasn't commented on the reports yet. More than 3,000 US troops arrived in the region on Friday on board the USS Tripoli. But Donald Trump has claimed in recent days that talks with Iran have been going very well. Meanwhile, Iran has threatened to target Israeli and American universities in the Middle East in retaliation for a strike on a university in Tehran. ከም ትሪእዎ ዘለኹም እንታይ እዮም ዝብሉ ዘለዉ ኢራን ደንጉይኹምና እኮ እንታይ ዝናትኩም ተሃዲድ በጃኹም ወታደራት ብኣካል ክንመፀኩም ኢና ትብሉና ኣለኹም ደንጉይኹምና ቅልጥፍ ቅልጥፍ በሉ እንታይ ኢኹም ክንመፅእ ኢና እናበልኩም ትህውኹና ዘለኹም ይብልዎ ኣለዉ ዶናልድ ትራምፕ ናይ ኩናት ናይ ባይታ ኩናት ምፁ ጥራይ ንፅበየኩም ኣለና ኢሎም ኣለዉ እዚ በቲ ሓደ ወገን ክኸውን ከሎ በቲ ካልእ ወገን ድማ እቲ ናይ ባይታ ኩናት ናይ መሬት ኩናት ክግበር እንድሕር ኮይኑ ንደጊሞም ሕጂ እውን ንኢማራት ፅኑዕ ዝኾነ መጠንቀቕታ ህሊፎም ኣለዉ ኢማራት ኣብዚ ጉዳይ እዚ ብዙሕ ትደፍእ ዘላ ስለ ዝኾነት ንኢማራት መሊሶም ታርጌት ክገብርዋ ምዃኖም ገሊፆም ኣለዉ እዚ ድማ ስለምንታይ እንድሕር ኢልካ ኢማራት ዝበሃል ዝገብሮ ዘሎ ውሳነታት ናይ ብሓቂ እዩ ዘገርም ዘሎ መመሊሶም ንኣሜሪካ ዝቐርቡ ዘለዉ እሳቶም ምዃኖም ይርእዎም ስለ ዘለዉ ንኢማራት ኣበርትዕካ እንተሃሪምካ ጥራያ ኢማራት ጥራይ ነቲ ዶናልድ ትራምፕ ሓሳቡ ንክቕይር ክትገብሮ ትኽእል ኣብ ዝብል መደምደምታ በፂሖም ኣለዉ ስለዚ ኢማራት ብዝገብሮ ዘሎ ነቶም ካልኦት ሃገራት ዓረብ ሰላም ከም ዝረኽቡ ይገብሮም ኣሎ ወይ እውን ካብ መጥቃዕቲ ናይ ኢራን ካብ ዓይኒ ናይ ኢራን ከም ዝወፁ ይገብሮም ኣሎ ብፍላይ በዓል ቀጠር ጠቕላላ ኣብታ ጉዳይ ስቕታ ስለ ዝመረፁ ዳርጋ ኦልሞስት ክንደይ መዓልትታት ኣለዎ ዝኾነ ናብኦም ብዙሕ ነገር ይግበር የለን ብግምጣሉ ንኢማራት ከም ሕሱም እዮም ዝሃርመዋ ዘለዉ እንታይ እዩ ምስ ዶናልድ ትራምፕ መመሊሳ ክትቀርብ ምስ እስራኤል መመሊሳ ክትቀርብ ስለ ትረአ ዘላ ድሓን ነቲኦም ተዘይረኸብና ነዚኦም ጥቃዕና ዘለዉ ክንሃርም ኣለና ዝመስል ኩነታት ንርኢ ኣለና በቲ ካልእ ወገን ድማ ኣብዚ እውን ኢራን ዩኒቨርሲታት ናይ ኣሜሪካ ኣብ ማእከላይ ምብራቅ ዘሎ ኩሉ ክትሃርሞ ምዃና ነጊራ ኣላ ስለምንታይ ከምዚ ከጋጥም ክኢሉ እውን ፅንሂላ ከርእየኩም እየ ምክንያቱ there's a good reason for it ካብ ዜሮ ዝተበገሰ ከም ዘይኮነ ንኽንርኢ ኢለ ሕጂ እንታይ እዩ እቲ ምንቅስቃስ ካብዚ ናበይ ክኸይድ ይኽእል እቲ ኩነታት እንታይ እቲ ናይ ዶናልድ ትራምፕ ጉዳይ ንዝብል እስከ ንስማዕ what is going on ዝርርብ እውን ይካየድ ኣሎ ባህል ኣሎ ግን እንታይ ኣማራፂ ኣለዎ ዶናልድ ትራምፕ ኣብዚ He's looking for a way out, but the Iranians are playing hardball. They want a far bigger, greater, comprehensive agreement. What do you think is the game plan here? I mean, are the Americans being serious about resolving this, or is Trump merely trying to pacify the markets? It would be wise of Trump. Sometimes Donald Trump ክዘራረብ ከም ዘሎ ዝመስል ዘረባ እንታይ ዕላማ መፀበይ ክሳብ ኩናት ድዩ ዝጥቀም ዘሎ ወይስ ኢራን ነቲ ኩናት ንከይውድኦ ዕድል ከሊኦም መድዮም ዘለዉ ከመይ ክኸውን ዝኽእል ጉዳይ እዚ እንታይ ብኸመይ መንገዲ ኢራናውያን ፀብለልትነት ከም ዘለዎም ኣብቲ ኩናት ስለ ዝርድኦም ዘሎ ብርቱዕ ጠለባት ይገብሩ ስለሉ ዓበይቲ ጠለባት ስለ ዝገብሩ ዘለዉ እንታይ እቲ ጉዳይ ዶናልድ ትራምፕ ከንታይ ምርጫ ኣለዎ ኣብዚ to really try to get serious about an exit ramp, but the signals that he's sending is certainly convincing the Iranians that he's not serious and that this is mainly about calming the markets, prolonging the time that he has to pursue some sort of a military silver bullet that turns the table of this war towards his benefit. It currently is not. And as a result, we're not really seeing the type of progress that is needed in order to actually end this war. And ending the war is a critical objective of the Iranians. They are not looking for a ceasefire. A ceasefire, in their view, would only be used by the United States to regroup, rearm, and then relaunch the war in another 6 ሕጂ እንታይ እዮም ዝብሉ ዘለዉ ዶናልድ ትራምፕ ምናልባት ኣብታ ኣሰራርሓ ናቱ ምቁራፅ ናይ ተኽሲ እናበለየ ግዜ እናሸመተ ነቲ ዕዳጋታት እናረጋግዐ ነቲ ዕዳጋታት እናቐሸሸ ዕላማታቱ ብውግእ ከሳልጥ ዝኽእል ከምኡ ዓይነት ታክቲክ እውን ይጥቀም ኣሎ እዩ ሕጂ እቲ ዕዳጋታት ክረጋግዓሉ ይደሊ ኣሎ ንዑ ምክንያቱ እቲ ኢራን ተኽስሮ ዘላ ገለ እሱ ደይኮነ ዝያዳ ዝሕመ ዘሎ እቲ ስታክ ማርኬት እቲ ማርኬትስ ብዓብዩ ናይ ነዳዲ ይኹን ናይ ካልእ ከምኡ ድማ ዝቕባበየ ኣብቲ ሃገራት ኣብ ዓለም ከምኡ ድማ ናብ ኣሜሪካ ዝኣቱ ዘሎ ብኡ መንፅር ድማ ደገፍ ናቱ ናይቲ ፖለቲካዊ ፓርቲ ናቱን ሓደጋ ዝወጥቆ ዘሎ ይሕምም ኣሎ ይሱ ስለዚ ኣክንዲ ብትክክል መንገዲ ክፈትሖ ዝፍትን
كتبرو نتعداغا يزدل زلو كندي انتليجنت سبات زلو وبتعداغا حدا معلت خلت معلت كتبروم تخل متباركا بحسوت سلت وزل لخايو سلام كمسي عند حريلكا كم بريزنت سب كامنكا خلي كلتا سلسة جزية كمو كتشك تفتين كاجن زعمنكا سلزي اللسب اتتخكلنيا وسانخ قبرو زقبا كقبر كفتني سلزي ابزوان زي تي قبرو زنبرا درامان متلالن وحدات معلت تقيمو كون خليقن امو داتا اتحكم استفلتت راغا ممليسن تحتي خيدالو ساقط دما يسمعوا له ايراناويان دما نتو دايم ببوسلو زلو بقمطالو ناي حصير مفتحي مقراص ناي تقصدي قلب بفصم ايدلين يم زلو سلمتاي مقراص ناي تقص مالت امريكا ميسايل وديا سلازلا اسرائيل ميسايل وديهم سلازلو حساب ميسايلاتهم زدالو مصبي غزيهم كتقملهم قدم حجكم سلازغبرو سلازي جنتايم غبرو نو وي نحوارو مفتحي كركبالو انت زيله كوينات كنقصلينا يبلو سلازي ዛ ጉዳይ እዚያ ሓንቲ ካፕተን ብርቱዓት ዝኾነ ዶናልድ ትራምፕ ድማ ምስ ግዜ ከቢድ ሓደጋ ክወጥቅ ከም ዝኽእል ዶናልድ ትራምፕ እጂ ኣብ ጣውላ ንኢራናውያን ከገድዶም ወይ እውን ናብ ከምዚ ነጥቢ ክትርዕሙ ኣለኩም ኢሉ ከገድዶም ኣይክእልኒ ምክንያቱ የብሉን ካርዲ የብሉን ኣብ ኢዱ ሕጂ እተን ክገብረን ዝኽእል ገይርዎን ሕጂ ካልእ ካርዲ ክፈጥር እንድሕር ኮይኑ ኣብ ባይታ ኣትዩ ገለ ነገር ክሕዝ ዝፍትን ዘሎ ገለ ነገር ሒዙ እምበር ነዚ ክበኩም ነዚ ክገጥፎ እንተኮይነ ነዚ ገጥፈልኩም እንተኮይነ ነዚ ግበሩ ኢሉ ፀቕጢ ንክገብር እዩ ዝፍትን እምበር ሕጂ ዝኾነ ይኹን ፀቕጢ የብሉን ወሽመጥ ሕርሙዝ ተዓፂሉ ሕጂ ድማ ባቤል መንደብ ድማ ክዕፆ ከም ዝኽእል እዩ ዝንገር ዘሎ ዶናልድ ትራምፕ ዝገበረ እንተገበረኒ ሕርሙዝ ሓግዙን ኢሉ የእውዩ ሰላም ግበሩ ኢሉ ገለ ኢሉ ከፍተይ ከኣለም ዋጋ ናይ ነዳዲ ድማ መመሊሱ ንላዕሊ ገፁ ይኸይድ ኣሎ ስለዚ he has no cards በታ ዘረባ ናቱ ካርድታት የብልካን እዮም ዝብልዎ ዘሎ ካርድታት ኩሉ ኣብ ኢድ ኢራን እዩ ዘሎ እዚ እንድሕሪ ኮይኑ ሕጂ ገለ ነገር ክገብር ኣሎ ገለ ካብተን ካርድታት ክሕዘሉ ዝኽእል እሞ ኣብ ጣውላ መዛረቢ ጠብለልትነት ክህልዎ ወይ እውን ሌቨሬጅ ክህልዎ ይደሊ ኣሎ ነዚ ንክትገብር ድማ ዝኸበደ ሓደጋ ክፍፅም ከም ዝኽእል እዩ ዝንገር ዘሎ ስለዚ ዶናልድ ትራምፕ ኣማራፂታት ናቱ ኣዝዮም ሕማቃት ውሑዳትን ሕማቃትን ኣማራፂታት እዩ ዘለዎ እታ ዝኸፈት ክፋል ድማ ነፍሲ ወከፍ መዓልቲ ዝሓለፈት እታ ዝገደደት መንቀራቅሮ ናብ ኣይ ዝኣቱ ዘሎ ልክዕ ከምዚኣ ኣብ ጉድጓድ ኣትዩ ዘሎ ሰብ ካብ ጉድጓድ ክወፅእ እንተኮይኑ ኩሉ ግዜ ክፍትን እዩ ዘሎ ክገብሮ ዘይብሉ ግን እንታይ ክኩዕት የብሉ እታ ጉድጓድ ካብታ ጉድጓድ ክትወፅእ እንድሕር ኮንካ ክትኩዕት የብልካ እንተኮይትካ መመሊስካ ክትኣቱ ዘለካ ንክትወፅእ ድማ ከቢድ ክኾነካ እዩ ስለዚ ዶናልድ ትራምፕ ድማ ነፍሲ ወከፍ ዝገብራ ዘሎ ብዕዳድ እዩ በቲ ኩናት ድዩ በቲ ካልእ ድዩ በቲ ክሳራታት ዘጋጥሞ ዘሎ ድዩ መመሊሱ ናብ ጉድጓድ እዩ ዝኣቱ ዘሎ ካብኡ ክወፅእ ድማ ከቢድ ክኸውን እዩ ናው እቲ ኩናት በዚ ሓደ ደረጃ ይካየድ ኣሎ ክንብል ከለና ካልእ እቲ እስራኤል ዝበሃል ከ እንታይ ይገብር ኣሎ one of the most important parties እስራኤል እንታይ ይገብር ኣሎ ኣብዚ Powerful explosions hit Tehran and the port city of Bandar Hamir as Israel carried out another wave of strikes. Israel killed another 2 paramedics in Lebanon as it continued to target Iran's ally Hezbollah amid widespread anger at an airstrike that killed 3 journalists yesterday. ከምዚ ትሪእዎ ዘለኹም እቲ እስራኤል ዝበሃል ኣብዚ ንባዕሉ ምስ ሕዝብላ ኣብ ከቢድ ኩናት እዩ ዘሎ ምስ ኢራን ጥራይ ኣይኮነን ዝዋጋእ ዘሎ ወላ እኳ እቲ ሚድያ ዝለዓለ ሓይሊ ናቱ ምስ ኢራን ዘሎ ኩነታት ምክንያቱ ንቁጠባ ዓለም ዝያዳ ፅልዋሱ ስለ ዘለዎ እምበር እቲ ኩናት እስራኤል ዝበሃል ነቲ ሃጓፍ ተጠቂሙ ምስ ብዙሓት እዩ ዝዋጋእ ዘሎ ሓደ ነገር ካሎ እቲ ዜና ሳሕቲ ዘውፅኦ An Israeli soldier was killed in southern Lebanon as Iran and Hezbollah continue to fire missiles at Israel and its troops. And aluminium facilities in Bahrain and Abu Dhabi were hit by Iranian strikes following attacks on Iranian steel plants. ካልእ ዜና ሃገራት ክልቲአን ብፍላይ ባህሬንን ኣቡዳብን ናይ ኣሉሚኒየም ፋብሪካታት ናተን ብከቢድ ከም ዝተሃረመ እዩ ዝንገር ዘሎ ብፍላይ ናይ ኢማራት ኣዝዩ ከቢድ ዕንወት ከም ዝወረዶን ዳርጋ ነቲ መንግስቲ ብትክክል ኣብ ዝሕመ ቦታ ሃሪሞሞ ከም ዘለዎ እዩ ዝንገር ዘሎ እዚ ከምዚ ኢሉ እናቐፀሎ ከሎ እንታይ ሓንቲ ነገር ንሰማዕ ኣለና መሲልኩም it's very very interesting there was this report እዚኣ ስምዕዋ ብፍላይ ኣብቲ ናይ እስራኤል ኣብ ከባቢኡ ዝገብሮ ዘሎ ኩናት እዚኣ እስከስምዕዋ ምናልባት ብዙሕ ግዜ እውን ካቨር ኣይገበር ኮናነ Largely focused on the conflict with Iran, a new wave of violence by Israeli settlers against Palestinians continues to rock the West Bank, and a CNN crew trying to cover that violence was violently detained by Israeli troops. Producer Abir Salman identifies us as journalists before translating the soldiers' commands. እጂ እንታይ ኢኹም ትሪኡ ዘለኹም ኣብዚ መሲልኩም እስራኤል ነተንያሁን ናቱ ፓርትን እዚኣ ትሪእዋ ዘለኹም እስራኤል እንድያታ ካርታ
ምስ ኢራን ንዋጋ ኣለና ኩናት ምስ ኢራን ይካየድ ኣሎ ምስ ሊባኖስ ድማ ምስ ሕዝብላ ድማ ንሰሜን ሊባኖስ ከነስፋሕፍሕ ኢልና ኩናት ንገብር ኣለና ገለ እናበሉ ከለዉ እታ ቀይሕ ኮይና ኣብ ጥቁ ዘላ ዌስት ባንክ ዝበሃል ኣሎ ነቲ ዌስት ባንክ ናይ ምጥርናፍ ዘመቻ ናቶም ድማ ብዝቐልጠፈ እዩ ዝቕፅል ዘሎ ዝኻንታዩ ወራር ይገብሩ ኣለዉ ሰትለርስ እቶም መሬት ናይ ከምዚ በቃ እንታይ ካ ትባል ጠራሮ ምጥራር ብወቅዒ ይገብሩ ኣለዉ እዞም ትሪኦም ፀናዕኩም ወታደራት ክጥርሩ ነቲ ዌስት ባንክ ዝበሃል ይዘምቱ ኣለዉ ካብቶም ፈለስጢማውያን ብሓይሊ እናመንጠሩ ማለት እዩ እታ ጋዛ ዝበሃል ሓፁር ገይሮማ ትሪእዋን ትኾንኩም ንዓ ሓሑፃ ገይሮማ ነቲ ህዝቢ ኣብ ቴንዳታት ተቐሚጦም ኣለዉ ናብ ካልእ ሃገር ክጉሕፎ ይደልዩ ኣለዉ ነታ ዌስት ባንክ ድማ ከምኡ ጠቕሊሎም ንብሙላእ ቀያሕ ክገብርዋ ናይ እስራኤል መሬት ክገብርዋ እዮም ዝደልዩ ዘለዉ ስለዚ ኣብ መወዳእታ ዝኾነ ይኹን ኩናት ኣብ ዩክሬን ተተጀሚሩ ኣብ ካልእ ዓለም ተተጀሚሩ እስራኤል ናብዚ ቦታ ኩናት እዮም ዝጅምሩ ሓጓፍ ናይቲ ኩናት ተጠቒሞም እንታይ እዮም ዝገብሩ ናይ ምስዕፋሕ ኣጀንዳ ናቶም ይቕፅል ማለት እዩ ስለዚ ኣጋጣሚ ኣብዚ ሲኤንኤን ብኸመይ መንገዲ እዮም ተቢዖም ናብቲ ቦታ ክስእሉ ስለ ዝኸዱ ነቶም ጋዜጠኛታት ንገሊኦም ኢዶም ጠውዮም ንገሊኦም ገለ ገይሮም ኣልዮም ማለት እዩ ስለዚ እንታይ ዘርእየካ እቲ እስራኤል ዝበሃል ናይ ምስፍሕፋሕ ሕልሚ ዘለዎ ስለ ዝኾነ ኣብ ኢትዮጵያ እቲ ብብልፅግና ገይሩ ንዓሰብ ክኸይድ ወይ እውን ናብ ኤርትራ ገፁ ከስፋሕፍሕ ንዝደሊ ሓይሊ እንተደገፈ ክገርመኩም የብሉን this is all they know ኩሉ እቲ ዝገብርዎ ናይ ምስፍሕፋሕ ሕልሚ እዩ ተዓሚፅና ንሕና ዲሞክራሲ ናዶ ዓረብ ሃሪቦምና ዓረብ ኣይተንከፍዎምን ንሳቶም እዮም ከስፋሕፍሑ ዘይ መሬቶም ክሰርቁ ስለ ዝደልዩ ንህዝቢ ካብ መሬቱ ካብ ገዙ እናመንቆሩ ዘውፅኡ ሰም እዮም እቲ ሓቅን እዚ እዩ ንዓታቶም ዝትንክፈና ዓረብ ዝኣክል መሬት ኣለዎም ኩሎ እዚኣቶም እዮም ካብ ካልእ ቦታ መፅኦም ናይ ካልእ ናይ ደቅባት መሬት ዘሚቶም ወሲዶም ናትናዩ ብምባል ነቶም ህዝቢ ድማ ብግፍዒ ካብቲ መሬቶም ርስቶምን ዝምንጥልዎም ዘለዉ እዮም ከምዚ እናገበሩ ድማ ንመወስቲ ከባቢ 70 ዓመት ገይሮም ኣለዉ ኣብቲ ቦታ ካብ ድመፁ ክሳብ ሕጂ እናስፋሕፍሑ ጥራዮም ዝኸዱ ዘለዉ ብሓይሊ ድማ ዘገርም እዩ Worse. CNN's Jeremy Diamond joins us now live. Jeremy, what exactly happened? Is everyone all right? Yeah, Jake, well, thanks for asking. My team is doing well, including my cameraman, Cyril Theophilus, who's shooting this interview right now. We arrived in this village of Taysir in the West Bank about 12 hours after Israeli settlers set up this illegal outpost there and violently assaulted multiple Palestinians. And when we arrived, we saw Israeli soldiers on the hilltop alongside this outpost standing idly by. But it was minutes after we arrived and we were interviewing Palestinians in the area that suddenly you saw that scene unfold there, where these Israeli ከምዛ ትሪእዋ ዘለኹም ነቲ ሓጓፋት ናይቲ ካልእ ኩናት ተጠቒሞም ናይ ምስሕፋሕ ሕልሞም ይቕፅል ኣሎ ብንየው ደቡብ ሊባኖስ ትቢንቶታት ሰይሮም ንዑ ንክቋፀርዎ ነቶም ህዝቢ ድማ ንክሓድሙ ወሲኖም ኣለዉ ድሮ ኣብቲ ኩናት ግን ብዙሕ ክሳራታት የጋጥሞም ኣሎ በዚ ድማ ነቲ ዌስት ባንክ ክጥቕልሉ ቅድሚ 2 ዓመት ድማ ኦክቶበር 7 ኢሎም ጀሚሮም ድማ ነቲ ጋዛ ዝበሃል ቀቲሎም ነቲ ህዝቢ ብምሉእ ኣጥፊዮም ልዕሊ 70,000 ሰብ ቀቲሎም ምስ ዶናልድ ትራምፕ ድማ ናይ ፒስ ቦርድ ናይ ሰላም ቦርድ ዶ ገለ ዶ ኢሎም ድማ ሕጂ ናይ ሓደ ኣፍ ደገ ባሕሪ ናይ ኢንቨስትመንት ሰንተር ክንገብሮ ኢና ዶ ብላብላ ይብሎ ማለት እዩ ስለዚ ኩሉ ንሪኦ ዘለና እቲ ፖለቲካ ናይ እስራኤል ኣብ ምስፍሕፋሕ ዝተመርኮሰ እዩ ነተንያሁ ድማ ንሱ ዝገብሮ ዘሎ ኩሉ ነገር ነታ ዘላ መሬት ከስፋሕፍሓ ዓባይ እስራኤል ንምፍጣር እዩ ንሕጂ እቲ ዓባይ እስራኤል ምናልባት ምስ ግዜ እያ ክትከውን ትኽእል ግን ኣብታ እስራኤል ዘሎ እቲ ምዕራባዊ ባንክ ዝበሃል ዌስት ባንክ ዝበሃል ምጥቕላል በቲ ካልእ ድማ ተቐዛ ጠቕሊልካ ነቲ ዝርከባ ዘሎ ነታ ፈለስጢን ትብል ንሓዋሩ ንምጥፋእ እዩ ዳርጋ ኣብቲ ሚድያ ፈለስጢን ዝብል ቃል እናጠፈ ይኸይዱ በቲ ሓደ ዌስት ባንክ እናበልካ ክትዛረብ በቲ ድማ ቀዛ እዚ ድማ ሓደ ካብቲ ናይ ነተንያሁ ዕላማ እዩ ነይሩ ፈለስጢን ዝበሃል ሽምን ፈለስጢን ዝበሃል ቃልስን ክጠፍእ ስለ ዝደለዮ ነቲ ሓደ ብቃዛ ነቲ ሓደ ድማ ዌስት ባንክ ብዝብል ክልተ ኣሽማት ተጠቂሞም ናይ ክልተ ሃገር ወይ ናይ ክልተ ዓዲ ዝመስል ብምግባር ነቲ ሜይን ኮዝ ፓለስቲንያንስ ዝበሃል ዝነበረ ናጥፎ ክኸይድ እቲ ሜይንስትሪም ሚድያ ድማ ንዑይ ዝሕግዝ ደይመደ ኢሉ ፈለስጢን ትብል ቃል ኣይትወፅን እያ ዌስት ባንክ ቃዛ እናበሉ ነታ ፈለስጢን ትበሃል ሃገረ ፈለስጢን ትብል ሓሳብ ከምቲ ድምሰስ እዮም ዝገብሩ ዘለዉ ዘሕዝን እዩ ዓለም ግን ወላ ሓንቲ ትብልንያ እዚ እውን ኣካል ናይቲ ስውር ኩናት ዝበሃል ዘሎ እዩ ንቐፅል so many things ኣብዚ እዋን እዚ ዝገሃድ ዘሎ እቲ ኩነታት ክሳዕ ክንደይ ከቢድ ከም ዘሎ ንቐፅል እስከ ዶናልድ ትራምፕ ኣብቲ ናይ ኢራን ክንመለስ እቲ ግፍዕናታቶም ካክሰምዑ እዚ Iran's Revolutionary Guard has threatened to target US and Israeli universities in the region. It says that's in response to the bombing of 2 universities in Iran. One of those was the University of Science and Technology in Tehran. The Revolutionary Guard Corps has given the US a deadline to condemn the attack. Helia Doutari is a postdoctoral fellow at
أبز أنتي تريد أن يكون مسيلكم إسرائيل أنتي دبلو يونيفرسيتات لا يونيفرسيتي ناي ساينس أند تكنولوجي ناي إيران ديبارتمنت ناي فيزيكس ناي قلب ملو كبيت تكون عنوة توريدهم للو زغانتها مالتي سب كي مهار كي نفعو كي مهزو تكنولوجي كي مهزو مسايلات مهزو منسيات كيف الطرو نتي يونيفرسيتات ون كفرسوين عن رزالنا كابزن العلي وردتون كلي كلني ونياتو كمزيوتي جنوسايد على كايدا زبال حبرتسب ناخذ قاس نغي معبل ندحريت نغملس منقص ترى يكون نسالناتهم سب حبرتسب يسالناتهم سيستماتيكال فيلد زقون حبرتسب نمفتار دحور حبرتسب دنقرنا زلو حبرتسب كابت مرتز رح حبرتسب نمفتار مخانه الامان اين تنياو بزي خاطري حماق زقبره بعالم فلو حماق كابزم نتنياهو هنشفروني دمص كندوم حماق زقبر يالن يوكرين راشاني واقول له قال نسمينا يونيفرسيتي هاريمو وي قال ايتسميني غاب كال العالم these people بحق كذا قرميو جي كم زيرهم كامبر كال مسكم مسقبر شو يقرمو كم يجيرهم يم كم زقبروا نازلوا تم عرب وتم كفاءات عرب يمزولوا بس نبحق بزع عرب زبالن بزوم اسلاميستن زبلوا بزح يم شكيتهم جي اذا قال كاب تيران كم قبر ملس ايران تايلالا كل يونيفرسيتات امريكا اسرائيل أبزن هجرات عرب زلوا في اللعب قطر حر حمش شدش له أب إمارات كم كلاتن أب ملكة حطاتين هلا تارجت تكون هلا كرمان مالتي so نقتل تسأب كابتن بتاد ما تسمعون. Campus of the University of Science and Technology, a place you were familiar with before it was destroyed. There was no warning provided. Let me start with that. And I visited the university yesterday and witnessed the extensive damages to several departments, including the Faculty of Physics, the Ma'arif department, which provides, foundational non-engineering prerequisite courses to students, as well as a central building where students were telling me this building was newly renovated. It provided them with a housing examination hall, auditorium, library facilities, and several offices of professors across those departments. ناي بحكي بزح عنوات كم زراعيتي تزارب زلا حب قلق كفال نايت ديبارتمنتات حدش تهانيس وتصريح زنبري اوديتوريوم كمون تي فاكولتيز صبو زخونه لايبراري تاعت قال زنبر ملو كبيت بفلاي دما تناي ناي فيزيكس فاكولتيز بلو كمون ناي انجينيرينج زبال زياده نوعو سلازها كم زهر موي زنقر مغنياتو ايران أبكال صبصبات ناتي سميكم يهم بزح انجنرات تفرها قريا بزح انجنرات تفرها قريا ما كلك زي حيال كتكون قديتاي if you produce more engineers انجنرات ببزح تفري تمهر ندحر خوينا حنت هاجر انجنرات كلاتهم شق على كون ترى يكونوا حسبوا حدش نقدر فتروا الكاخوليه لذي طبقات ترى ندحري ببزح تفرق خوين كان تاخذ تركب وهي ناي بيزنس مانجمنت ترى تمهارو تفر انت خوين كان طبقات ترى خوين كل زي نقدر زدلي حزبي قد فتر أمريكا بعالم تزبط حتى بغاز اللو هجريا عندها تسويد ما ناي بتفرد قداياتهم موداتها زي بلو زي طبقاتاتن أنا بيزنس أنا بيزنس يتمهيرجن بيزنس مور ذا توكر تمرتي بفلايد مع سوشيال ساينسز كابز إذا توكر حبرتسب كم عبلا يكلني سوري you have to produce more engineers بزحات انجنيرات هارد ساينس كتمهركت كلا لك كمهنياتو حجنا ابن أبيرترا انجنيرات كل نحرشان انجنيرات ببزح نحرشان انجنيرات ببزح كتفر لك أنا انجنيرات ناي ساينس انجنيرات ناي تكنولوجي انجنيرات تفريقة أب كله كبالحات الكاخولية مهنياتو تمرت بالحات سلوزغوني نكتب بالحات زقد دكاي ندحري سوشيولوجي انثروبولوجي سايكولوجي قال ملتها ببزح تفردت لها كن افهتو قطعون زربان كم ما بوليتيكال ساينس ببزح تفردت لها انا جابير ترى اللغه انا حدا كابتي زي برها زنبره بوليتيكال ساينس بعد ديبارتمنت نيرو زنف تمعربتي ناي سوشيال ساينس ما نبيهم زاتو نيرو this is a little bit weird مهنيات political science بوندي جن بلحت تمهارون ايرترا بتي ديبارتمنت ديزاين تكون ام تايم كاتوز قبام نيرو اب real problems ناي تهجر سولف خبر زغل نا political حجي دنا اورك اتولو مالتي قونكول انت مالتي نابنت ابتي ساينس بهال ديبارتمنت نقرا من قديك بكم اب ساينس بهال زنبره عودي زبل حتمهارون انجينيرات يوم زغونو سيفل انجينير ديو الكتريكال انجينير ديو كمبيوتر ساينس ديو كمر ما بتحلست بهال ما نيرو تفلالي اوتاتو سبز خيد نيرو اغريكلتشر انجينيرين ديو سلازي ابتناي ساينس ديبارتمنت كون كل مور ابتي كدمع زغل فيلدات يوم زغدو نيرون فات تمهارو بقمت قالوا اب ساينس كون كلهم زنا فتمهارو نا سوشيولوجي خدو نيرون ناب
yes management يقدروا نيرهم accounting يقدروا نيرهم which is good زياتهم ما بقطبة قدستيهم جن كم بعد sociology دعم سلو أقدست كقانون تقول أنت خينهم نحدا هاجر زمع بلزلو more apti نتي day to day life نتي درجة قطبة نيتهاجر كفتح بزغل نفعت مهارات يوم حدش نقدر كفتروا الكاخات دالس اللي زين أتي كاريكولم كل جزء ده حرقن رينفنت جيرو ما مثلا كم زريو زلو غجي أتي كولجات كتير خلقات كولجات ما ينفع موراب ساينسز كمان ما بإنجينيرينج تقرأ جيرو مالو كمان ما بيزنس إن مانجمنت قالها أبعد تغيح بعبيد ما بحمل مالو بيز بلا كولجنا أجريكلتشر مقبار نحرشان يتهاجر استفل عليه معبولات تمهارو في الله كولج أوف أجريكلتشر بهلا بيرترا زعبي ديبارتمنت كهونا له معناته 700 تزبخان زعبي كفالنا كنت بخان أم حرشة زمركوس وينو you really need produce good engineers كمان ما animal scientists قالوا ناي حرشة كيلاتات ببزعي كنا في الرمس نخلي تقول طبعا جيت ما قصيد أنا مسود أو ده ما قمت جيروم تكونتات كم تزق بقى جيروم ما خلينا بالغلين عجيك كعب خاك خلالون من بالي لما لا صارت السنة كل جزء نقرات كانت تحازو كاب أبقى علم نريوم سناتنا كانت تحازو مثل نخل أقدر السنة سلزلوا كم تري وزل لهم نتيم فرسات يهارم له إيران لما كم قبل ملتي تمسا سالس وقوم تكتوست كل جزء قبل ملتي توزد إيران قدم إسرائيل أمريكا جيروم له نسا قبل ملتي ترى تبتب لذيتي قداي كردانا له initiative. The Iranians have the initiative. Brent oil is back over $110 a barrel today. The president is making one statement after the other. His own party's turning against him. The longer this war goes on, the better it looks for Iran. And you know, you had reports when this was reported in the Wall Street Journal this week, as well as Axios, that in addition to the 82nd elements and the Marine Expeditionary units, they're going to send the U.S. is going to send 10,000 more soldiers. Who that's going to be, who knows? Maybe it's from the 101st or 10th Mountain or God knows what. But the the idea that's being presented by the administration is that this would be the final blow. So essentially, what you're looking here is what can we do as a show? What can we do as a propaganda piece? What can we do to demonstrate success? And it kind of goes back to what we were talking about when we opened up this program, an hour ago, Danny, right? Trump has showman. So you need some spectacle. You need some. بحفشة نريو زلنا قداي زقرميو دونالد ترامب أكبت زبلا وطراتي سلوزلو كمي جيرو نتعداقا كرقاقو يخيل انتاي تاكتيك تقام خلنا زكوينات قبل التنات نغرق بيزيق بحال زلو سلازي من عالبات نتكونتات نكفتحو بزع سراويت بمقتاو نتعداقاتات كفتحو يخيلي زبل امنات نخلتو قلنا جيرو نتعداقاتات كرقاقا علو زغل من قدك فتريز فتنزلو مبر بتد سدو زلو سراويت يقون كالي مفتحي كم زي كل سبت جميت ولا يبلالو إيران لما حد نجار يوم زت أمامنا زلوا نفسه كذا حلفت معلتي دونالد ترامب خبرت معلت مخانا نفسه لومي كبان تلان دونالد ترامب صباح خبرت ياخد كمان نفسه كف معلتي إيران تدي وديقهم دونالد ترامب أزي كبينا هوني دمت مخانياتو تعداقات أبو زلوا confidence إنه وده قيس لزقيد أتمنى بابرو تقط تبع كلنا خبر يزقيد دونالد ترامب لما بو منطرنا تحكي أمرت ستاتنا وحدة شجراتنا عبيه خيد سلزي إيران knows this exactly أبي بوتا كتعطوا كل لهم سلزي نزي سلزي فرزولو انتاي كبريد فتندلو he's trying to make all this kind of talks زررب كايدالو زتك كايدالو ركبات كايدالو نتبهله كل عين دراماتات يزقبر زلو بات أموداتاتي زغية زلو كنتاتي ريوصلو زلو ازي ولا حنطق متعي كلنيهم زلو زلو دونالد ترامب دما أمارات إتاتو سبب زبالة إنه خوني دمت زلو I would say if we ever did that, they would be so decimated that they wouldn't be able to fight at the ground level. As Iran released videos of what it described as the 86th wave of missiles against targets in the region, here hitting an industrial complex in southern Israel, its parliament speaker said the army was waiting for the arrival of American troops on the ground to, quote, set them on fire. With its air force and navy severely weakened, it believes fighting on the ground is its strongest suit. We announced that the warriors of Islam have been waiting for such actions for a long time to prove that aggression and occupation will not result in anything other than the humiliating captivity and dismemberment and disappearance of the aggressors. كم تريو زلهم إيران زخون يكون فرق كم زي بالله كم تريو بتدقق من تزور دازلو قبل ما ستهب كم زلان دونالد ترامب سراويت انتو سديدو دما أبايت أزمة سراويت تمسيو دما
ስዕረቱ ተጎልቢቡ ክምላስ እምበር ዝመጽእ ለውጢ የለን ዝኾነ ይኹን ናይ ምልስላስ ናይ ፍርሂ ናይ ሰገጥ ምባል ምልክት ዘይብሉ ተሪር ዝኾነ ግብረ መልሲ ብዘረባ ከምኡ ድማ ብተግባር ይህብዎ ኣለዉ ዶናልድ ትራምፕ ከምዚ ዓይነት ብርግጽ ዶናልድ ትራምፕ ሶፍት ሰብ መስኪን ሰብ ዝድንግጽ ሰብ ወይ ካፈራህ ሰብ ኣይፈቱን እዩ he is the bulliest ትዛዓብየ ቡሊ ናይ ዓለምና ስለ ዝኾነ እሱ ደንዳነ ናይ ዓለምና ቁፅሪ ሓደ ስለ ዝኾነ ንደንዳኒ ዝገጥሞ ጥራይ ዘዋፅኦ ዝፈርሆ እንድሕር ኮይኑ ከምዚ ኤሮፓ መዓልታዊ ክፀርፈካን ከናሰካን ወይ እውን ከምዞም ዓረብ ዝገይሩ መዓልታዊ ከናሶም ዝውዕል ዘሎ ከምኡ ክገብረካ ዝኽእል ስለዚ ኢራን ወላ ከፈትዮም ተደያተዎ እቲ ጉዳይ ነኺስካ ምኻድ ጥራይ መፍትሒ ከምፅኣሎም ዝኽእል and this is exactly what we see ካብ ዶናልድ ትራምፕ ፍርሂዮም ዝኾነ ይኹን ከም ዘይቅይሩ ነቲ ዝመፅኦም ዘሎ ብድሆ ድማ በቕልፅሞም ክሰግርዎም ምዃኖም እዮም ዝነግርዎ And American commanders and soldiers will become good food for the sharks of the Persian Gulf. This weekend, the USS Tripoli warship carrying more than 2,000 American Marines arrived in the region from Asia. It was reported that the Pentagon's ground invasion plans would involve raids rather than a full-scale invasion, something the unpredictable US president will now be weighing up. Trump once campaigned on avoiding endless wars. He's now caught in a war of his own starting, whose aims and timeline are becoming increasingly elastic. ከም ትሪእዎ ዘለኹም ዳርጋ እቲ መብዛሕትኡ ምስጢራት ዝወፅእ ዘሎ ወይ እውን ዝረብ ዘሎ ዶናልድ ትራምፕ ኩናት ክጅምር እዩ እቲ ዝጅምሮ ኩናት ድማ ኣትይዎ ዘሎ ኩናት ቀዳማይ ብምርጮ ዝኣተወ እዩ ወላ ሓንቲ ናብዚ ኩናት ዘእትዎ ምክንያት ኣይነበሮን ዳትስ ዋይ ድማ ዝበዝሐ ሰብ ምስ ኢራን ዘሎ ብዙሓት ኣሜሪካን ምስ ኢራን እዮም ዘለዉ ምክንያቱ ምስ ኢራን ዘዋግ ምክንያት ኣይነበረና እዚ ኩናት እዚ ንእስራኤል ክንሕጉስ ዝኣተነየ እዩ እስራኤል ንዓና ኣብደልሃመት ኢትያ ኣጀንዱ ነተንያሁ ክገብሮ ዝደልዩ ዘሎ እዩ ስለዚ እዚ ንኣሜሪካ ዝጠቅም ኩናት ኣይኮነን ብዙሓት ደገፍቲ ዶናልድ ትራምፕ ድማ ኢራን ክትዕወት ኣለዋ ክንመሃር ምንቲ ኣሜሪካ ዶናልድ ትራምፕ ውርደት ክስከሙ ኣለዎም እዮም ዝብልዎ ዘለዉ ስለዚ ደገፍ ኣብ ኣሜሪካ የብሉን ካብ ምሕድ ጭንቀት ነቶም ሚድያታት ናይ ኣሜሪካ መጠንቀቕታታት ይክብ ዝውዕል ዘሎ ምክንያቱ ጠቕላላ እቲ ህዝቢ ኣሜሪካ ኣንፃሩ ኮይኑ ኣሎ ጠቕላላ ክብል ኣይክልኒ ብዙሕ ክፋል ናይ ህዝቢ ኣሜሪካ ብጀካ እዞም ፎክስ ተገለዶ ዝበሃል ዝደይ ኮይኖም እቲ መንእሰይ ብፍላይ ኣንፃር ዶናልድ ትራምፕ እዩ ኮይኑ ዘሎ ስለምንታይ እዚ ኩናት እዚ ናይ ንእስራኤል ንምሕጓስ ንኣሜሪካ ድማ ዝኾነ ረብሓ ዘይብሉ ንኢራን ድማ ኩሉ ነገር ትደልዮ ዘለካ ክገብረልካ ኣብ ጣውላ ሕየ ንረዳዳ እናበለቶ እዩ ነዚ ኩናት ጀሚሩ ዘሎ ስለዚ እዞም ወታደራት መፅኦም ዘለዉ ሕጂ ድማ ናይዞም ወታደራት ኩናት ምስ ጀመረ ክጀምር ኣይንደልዮና ግን ጀሚሩ እዞም ወታደራት እዚኣቶም ሞት እንተጋጢሞን ዶናልድ ትራምፕ ኣኺልዎ እዩ ወረቐቱ ጥዋብዓ ኢላ ማለት እዩ this is what's going to happen and ንሕና ክንፅበየ ኢና ንቐፅል With the conflict in Iran driving up energy prices around the world, ministers here are under growing pressure to cancel a planned rise in fuel duty. The Conservatives say their solution is to get Britain drilling, though their leader Kemi Badenoch admitted today that it may not bring down household energy bills. She also said Downing Street should not be getting into a war of words with the US president when I spoke to her earlier. I think the relationship between the US and the UK is absolutely paramount for the UK's security. I do not think that having spats is edifying, and it sends the wrong message to our opponents like Iran, Russia, to see the West. እዚ ዩኬ ዝበሃል ሃገርቲ ብሓፈሻ ኩሎም እቶም ኤውሮጳ የብሎምን እንዲዮም ስፓይንለስ ዝብልዎም አንድ ሕቆም ፍሩሳት እዮም ንዓንታ የለ ስረ የለ ብሓቂ እዚኣቶም ተጎተቲ ኮይኖም እዮም ኣሜሪካ ዶናልድ ትራምፕ መዓልታዊ ቦሊ ክፀርፎምን ከናእሶም ከቆናፅቦም ይውዕል እንታይ የብልሎ ሰምከ ናብ ካልእ ኣፍሪቃ ክኾን ከሎ በዓል እዚኣ መልሓሳ ብርቱዕ እዩ ኣፍሪካውያን ንምድኻም ናይጀርያዊት እያ ግን ናይጀርያዊት ኣይኮንኩን እንግሊዛዊት እያ እናበለት እትፍክር ሓንቲ ፀረ ሕብራን ፀረ ነፍሳን እያ እጂ እንታይ እዮም ዝብሉ ዘሎ ናብ ኣፍሪካ ክኾን ከሎ መልሓሳ በልሕ እዩ ናብ ኣሜሪካ ክኾን ከሎ ምስ ኣሜሪካ ባእሲ ዘዋፅኣና ይኮነ ንጥቕምናትና ገለመለ ወላ ይፅረፈና ዶናልድ ትራምፕ ወላ ይዋርደና ወላ ድሌቱ ይበለና ንሕና ልክዕ ፐርፌክት ስሌቭስ ክንከውን ኣለና ንሱ ዝበለና ይበል ንሕና ግን ኣብ ጎንኻ ኣለና እናበልና ክንሰግደሉ ጥራይ ዘለና እቲ ምስጋድ ድማ ጥዑይ ጌርና ታሕቲ ገፅና ክንሰግድ ኣለና እዮም ዝብሉ ዘሎ ኣቤት ውርደት ኢኻ ትብል ግን ድሓን ከምዚ ኢሎም ክወርዱ ከለዉ ክትሪኦም ካ ደስ ዝብለካ ዝኾነ ከምዚ ትሪእዎ ዘለኹም ኤውሮጳውያን ኣብ ከመይ ደረጃ ራዕዲ ወሪዶም ከም ዘለዉ ኢና ንርኢ ዘለና ብዝኾነ እቲ ጉዳይ ኣብ መወዳእታ እውን ብኸመይ መንገዲ ክውዳእ እዩ ንዝብል ያ ኣብ ሓደ ነገር ጥራይካ ክትሰማማዕ ትኽእል እቲ ክልቲኦም ሓይልታት ንድሕሪ ክምለሱ ወይ እውን መንገዲ ክቕይሩ መደብ ዘለዎም ኣይኮኑን እዚ ማለት ድማ ዶናልድ ትራምፕ ፖሊሲ ክቕይር ስትራቴጂ ክቕይር ኣካይዳ ክቕይር ኣይክእልን እዩ ስለዚ ክግደድ ኣለዎ እምበር ፈትዩ ክገብሮ ዝኽእል ኣይኮነ ኣብ መወዳእታ
ዘተ ሰላም ዶ ገሎ ባህል መዓት ነገራት እዮም ዘካይዱ ዘሎ ፈተነታት ይካሄዳሉ ኣሜሪካውያን ግን በዚ ኩናት እዚ ሸውሃቶም ዒቕ ኢልዎም ከም ዘሎ ስምዑ ካብዚ ኣሜሪካ ዝበሃል ዘሎ ህዝቢ Do you think we get fair news about like even the war like in Israel? Do you think we get fair information about that? Like Joe Rogan had a lady on recently and she was saying that like the perception of what happens over there isn't the information that we get, you know? Do you see that? Think of it this way. What's at stake? People's lives, control of governments, control of land, you know, ancient rivalries and hatreds. The only thing that enrages me is when you hear people say, you know, you must believe me. I have no obligation to believe anybody. You have an obligation, if you want me to believe you, to prove what you're saying. Right. And I have a right to ask simple, fair questions. How do you know that? And by the way, once you decide you're going to go to war. Tucker Carlson, ab taarikhu መጀመሪያ ቅድሚ ሕጂ ዝገብሮ ዝነበረ ኩሉ ሓደ ፀረ ድኻታትን ፀረ ፀለምትን ፀረ ኣስላምን ነይሩ ነዊሕ እዋን ንመጀመርያ ብሂወቱ ፅቡቅ ዕላማ ረኺቡ ንፅቡቅ ዕላማ ይቃለ ስለ ዘሎ ዓብ ደገፍ ናይ ህዝቢ ረኺብሎ ዓብ ጅግንነት ድማ ይስራሓሉ ዓብ ጅግንነት ሰራሓሉ ታከር ካርልሰን ቅድሚ ሕጂ ዝኾነ ይኹን መንገዲ ትፀልኦ ትኽእል ትኸውን ኢኻ ራይት ናው ኣብዛ ዝሓለፈ ኣዋርሕ ዝገብሮ ዘሎ ቃልሲ ግን ዳርጋ ከም ኢራን እዩ ኮይንና ዘሎ ክንብል ንኽእል ኢና ንመን ይቃለስ ኣሎ ንነተንያሁን እስራኤልን ፊት ንፊት ገጢሞም ኣሎ ሕጂ ብዙሕ ሰብ ይፈርህ ኣሎ ማለሲ ቅድሚኡ እቲ ቻርሊ ከርክ ከምዚ ዓይነት ኣርሳት ከልዕል ስለ ዝጀመረ እዮም ቀቲሎሞ ነዚ ታከር ካርልሰን ዘቆጥዖ ድማ ንስዩ ካብ ደቂ ተባዕትዮ ታከር ካርልሰን ካብ ደቂ ኣንስትዮ ድማ ካንዲስ ኦውን ትበሃል ጓል ኣላ ፀላም ክልተ እዚኣቶም ንእስራኤል መዓንጥኣ ኣፀሊሎም ክንብል ንኽእል ኢና ስለዚ እንታይ ዝብል ዘሎ ንሕና ብዛዕባ ሃገርና ረብሓ ናይ ደቅና ናይ ህዝብና ክንዛረብ ኢና ኣብ ካልእ ሃገር ኮይኑ ንረብሓ ናቱ ስለ ዘይተዛረብኩ ዝኽርየለ እንተሎ በዓል ዲ ይፈልጥ እስራኤል ማለት እዩ ብፍላይ ሕጂ ድሕሪት ዝዛረባ With Iran, as we've apparently the morons who run our country have decided, how can I trust that? And if you don't give me those answers, then I just don't believe you. And I don't have to believe you. And if your recourse is, you're a bad person for not believing me, fuck you. That's my response. Fuck you. And especially in this case, the United States is implicated in this, and so we have a right to have an opinion on it. And that is obviously true. And anyone who tells you you don't have a right to have an opinion, or you must have one specific opinion, is wrong. And I think it's fair to say that. Why should I support a war with Iran? Shut up! You know, calling me, what? You know, I have 4 children of draft age. Like, why is that not a fair question for me? Shut up! If you think the welfare of another country is the most important thing for you as one of the leaders of our country, you have lost the thread, son. Because it's not. ስለዚ ካብዘን ኩለን ዝዛረበን ዘሎ ትቁጣዓ ሓብ ሓንትነት ብፅቡቅ ጌርካ ረጊፅካ ክትዛረብ ትኽእል ኢኻ ኣነ 4 ቆልዑ ኣለውኒ 4 እዮም ድማ ገለ ካባቶም ድማ ንውትድርና ኣኺሉ ኣብ ዘሎ ዕድመ ዘለዎ እዮም ስለዚ እዚ ኩናት እዚ እንተበርቲዑ ደቀይ ናብ ኩናት ካኣትው እዮም እልፊ ገይ ወዲ ገይ ውላድ ዘይብሎም ኣብ ፖለቲካ ኮፍ ኢሎም ነቲ ሊንስ ግራሃም ዝበሃል ከምኡ ግብረ ሰዶማዊት ኩናት ክንቅፅል ኣለና ሰራዊት ክንእቱ ኣለና ዝብል ሓደ ኣሎ ግብረ ሰዶም ዝኾነ ኣብዚ ኣምፃልኩም እቲ ናይ ኣሜሪካ ናይ ሳውስ ካሮላይና ሰኔተር ኣሎ ሓደ ናይ ኩናት ኣዋጅ ጥራይ ላብ ዘምፃልኩም ዝነበርኩ እሱ ግብረ ሰዶም እዩ ውላድ እውን የብሉን እዮም ዝብሉ ስለዚ ውላድ ዘይብሎም እሶም ብውላድ ናይ ካልእ ክላገፁ ዝደልዩ እዮም ንዶናልድ ትራምፕ እንታይ ይብልዎ እስከ ወድኻ ኣውፃዮ እትዎ ወድኻ ቤረን ወሰዶ ናብ ግንባር ብልዎ ኣሎ ዳርናይ ብሓቂ ኩናት ዘድልየካ ኮይኑ ወድኻ ይተዋ ቅድም ደን ይውልሲ ፅልዋ ናይቲ ኩናት ስለዚ እንታይ ይብላ ኣላ ኣነ ወዳይ ደቀይ ኣለውኒ ኣብ ደቀይ ዝኸዱሉ ንኣሜሪካ ዘይረብሕ ኩናት ክቃለስ እየ ኣብ ዘየድልዮም ኩናት ከይዶም ክመቱ ይደልን እየ ነዚ ጉዳይ እዚ ኣይምልከተካን ዝብለኒ ኣኪድ በዓል ኣደኻ ትፈልጥ ክብሎ እየ ዝደሊ ዝብል ዘሎ ስለዚ እቲ ጉዳይ ኣብ ዝበርትዕ ደረጃ በፂሑ ስለ ዘሎ ናይ ሞትን ሕዮትን እናኾነ ይመፅእ ስለ ዘሎ ብርቱዕ ዝኾነ ቃልሲ እዚ ኩናት እዚ ድማ ንኣሜሪካ ወላ ሓንቲ ንዓይን ህዝበይ ኣብዚ ዘሎ ቅንጣብ ረብሓ የብሉን ክሳራታት ናቱ ድማ ካብ መዓልትና መዓልቲ ንሪኦ ኣለና ከባቢ 30 ቢልዮን ኣጥፊና ኣለና ኦልሬዲ ኣብ ምንታይ ናቲንግ እንታይ ንረክበሉ ንሕና ኢራን ዓንያ ተተቅርፂ ናይ ኢራን ዓንዩ እንታይ ንረክባ ኣሜሪካ መናብሮና ዲ ዝመሓየሽ ቁጠባና ዲ ዝመሓየሽ ሄልስኬር ዲ ዝመፀና ናቲንግ እስራኤል እያ ፍርህ ኣለና ዝብሎ ባዕሎም ዝፈጠርዎ ንሱ ክእለ የሎም ስለ ዝደልዩ ሓርካ እስራኤል እቲ ከሲራቶ ዘላ ኣሜሪካ ክትከፍላ ንኣሜሪካ ከመን ይኸፍላ ኖባዲ ዕዳ ጥራይ ክታቱ ስለዚ እዚን ወዲ እዝን ድማ እቲ ቁጥዕ ናይ ኣሜሪካውያን ንሰማይ የደይቦ እቲ ኩነታት ድማ እናከበደ ይኸይድ እዚ ዓይነት ዘረባ ናይዚ ቪድዮታት ብሚልዮንስ እዩ ዝረአ ዝገብሮ ኣብ ልዕሊኡ ድማ ቆራሪፆም ሸር ዝገብርዎ ድማ ዓብይ ፅልዋ ዘለዎ ታከር ካርልሰን ስለዚ ከምዚ ዓይነት ትብዓት ምግባሩ ድማ ብዙሓት ካልኦት ወላቲ ተሓቶ ዘሎ ሓደ ዓብ ፀላዊ ኣብ ማጋ ዝነበረ ኩላቶም እዚኣቶም ነቲ ጉዳይ ናይ ኢራን ኣንፃሩ ጠጠው ብምባሎም ነቲ መንእሰይ ብፍላይ መንእሰይ ዝኾነ ወለዶ ደቂ ተባዕትዮ ድማ ብፍሉይ
ራዲካላይዝ ገይሮም ማለት አንጻር አሜሪካ ዶናልድ ትራምፕ ድማ በሐሶትን በምትላልን ኣብ ጎኑ ክመልሶም ኣይከልኒ ቀደሙን መንስያት ዝፈተውዎ እዚኣቶምን ካልኦትን እቶም ጸለውትነቶም መንስያት ስለ ደምጽኡሉ እዩ እዚ ንሳቶም ድማ ይኣልይዎ ኣለው ዶናልድ ትራምፕ ድማ ሂዝ ገነሲ ሓደ ዓብይ ሾክ ኣብ ዝመጽእ ዘሎ ምርጫ ክረክብ ምዃኑ እዮም ዝነግሩ ዘለው ዝኾነ ዶናልድ ትራምፕ ንሕጂ ይዕንድር ኣሎ ይግዕር ኣሎ ይሕስ ኣሎ ብሃገር ወጻእ ወጻን ንግዜ ክንገጥፈይና ንሕጂ ኣብዘይ ክንገጥፈይና ንቁጠባ ዝምልከት ኣብ ዝቕፅል ቪድዮናት ክንሪኤና ፕሊስ ላይክ ግበሩ ርእይቶኩም ድማ ገደፍና በልኩ ክሰናበተኩም እየ ታንክ ዩ ቻው